ሰላም ክቡራትን ክቡራንን ተኸታተልትና፣ ንሎሚ ምስ ሓደ ብተኣምር ኣብ ኲናት ንናጽነት ዝደሓነ ተጋዳላይ ኢና ዕላል ክህልወና። እዚ ተጋዳላይ እዚ ኣብ 1977 እዩ ካብ ከተማ ደቀምሓረ ንሜዳ ተሰሊፉ። ኣብ ሓያሎ ውግኣት ድማ ተሳቲፉሎም። ኣብ ዝተፈላለየ እዋን ዝተፈላለየ መውጋእቲ ኣጓኒፍዎ። ብሰንኪ ድምጺ ከቢድ ብረት ንገለ እዋናት ኣእዛኑ እውን ጸሚሙ ነይሩ እዩ። ክሳብ ሰላሕታ ኣብ ዝነበረ ወራራት ከኣ ኣብ ኩሉ ውግኣት ተሳቲፉ ኣሎ። ዝተሳተፎ ውግኣት ብቑጽሪ እውን ክዝክሮ ኣይክእልን፣ ዕረፍቲ ኣይነበሮን ብምባል እዩ ዝዝክሮ። ኣብ መወዳእታ ግን ኣብ ሰላሕታ ወራር ጎረርኡ ተሃሪሙ። ጎረርኡ ተበቲኻ ነኺላ፣ ሞይቱ ተባሂሉ። መራሒ ሓይሉ ዝነበረ ቅበርዎ ኢሉ ኣዚዙ። ብጾቱ ግን ስለ ዝተጠራጠሩ ማህረምቱ ረኣይዎ። ኣዒንቱ ይርኢ ነበረ። ማህረምቱ ጎረርኡ ምዃናን ተበቲኻ ከም ዘላን ምስ ፈለጡ፣ ቱቦ መሳሊ ተጠቒሞም ከም ዘስተንፍስ ገበርዎ። ንሕክምና እውን ወሰድዎ። ድሕሪ ዓመትን ገለ ኣዋርሕን ህይወት ሰኺዑ ተሲኡ። ኣብተን ኣብ ሕክምና ዝጸንሓለን እዋናት መግቢ ብኣፉ ፍጹም ይኣቱ ኣይነበረን። ብቱቦ እዩ ናብ ከስዕኡ ከም ዝኣቱ ዝግበር ዝነበረ። እዚ ተጋዳላይ ኣብ መወዳእታ ሓውዩ። ድሕሪ ምሕዋዩ እውን ንነዊሕ ዓመታት ክዛረብ ይኽእል ኣይነበረን። ድሕሪ ናጽነት ኣብ 1998 ዓመተ ምህረት እዩ ጎረርኡ ብመጠኑ ተኸፊቱሉን ዘረብኡ ክስማዕ ዝኸኣለን። ቅድሚኡ ግን ዘረብኡ ዳርጋ ኣይስማዕን ዝነበረ። ሎሚ እውን ሙሉእ ብሙሉእ ከም ዝኾነ ሰብ ንጹር ድምጺ ይብሉን። ክሳብ መውጋእቱ ዝነበረ ምስኡ ዝተፈጥረ ናይ ተፈጥሮ ደሃዩ ተቐይሩ እዩ። ሕጂ ኣቦ ሽዱሽተ ቆልዑን በዓል ሓዳርን እዩ። ገና ድማ ኣብ ስቪላዊ ስራሕ ከም ዝኾነ ተጋዳላይ ስራሕ ገድሉ ይቕጽል ኣሎ። ንዕላል ማህረምቱን ህይወቱን ብኸፊል ከዕልለና እዩ። ናብቲ ዘካየድናዮ ቃለ መጠይቕ ድማ ንኣቱ ኣለና። ፈለማ ምሉእ ስምካ፣ ከምኡውን ዝተወለድካሉ ዝዓበኻሉ ከባቢ። መጀመርታ ሽመይ ዮሱፍ ኣሕመድ ኣሕመዲን ይበሃል። ዝተወለድኩሉ ከዓ ደቀምሓረ። መዓስ ዓመተ ምህረት ተወሊድካ? ኣበይ ዓቢኻ? እስከ ግዜ ቁልዕነትካ ከመይ ከም ዝነበረ? ኣብ 1965 ኣብ ደቀምሓረ ተወሊደ፣ ኣብኡ ከዓ ዓብየ ማለት እዩ። ካብኡ ናብ ሜዳ ከይደ ማለት እዩ። ክሳብ ወዲ ክንደይ ዓመት ኣብኡ ጸኒሕካ? ክሳብ ወዲ 18 ዓመት ኣብኡ በጺሐ። ሻምናይ ክፍሊ ወዲአ፣ ብድሕሪኡ ክሳብ ከይደ ማለት እዩ ንሜዳ። ግዜ ቁልዕነትካ ከመይ ነይሩ? ኣበይ ከባቢ ተማሂርካ? እሱ ኩሉ ንገረኒ። ኣነ ዝተማሃርኩሉ መጀመርታ ቤት ሚሽን ዝበሃል፣ ሱዳን ኢንተር ሚሽን ዝበሃል ደቀምሓረ ኣሎ። ካብኡ እስካብ ራብዓይ ክፍሊ ተማሂረ፣ ካብ ራብዓይ ክፍሊ ከዓ ስኩል ሓበሻ ዝበሃል ኣሎ። ሕጂ ሓድሽ ኣውፂኦምና ኣለዉ። እስካብ ሻምናይ ክፍሊ፣ ካብኡ ምዝላቕ ኮይኑ ንሜዳ ከድና ማለት እዩ። መዓስ ኢኻ ንሜዳ ተሰሊፍካ? 1978። ኣብ 1978 ኣብ ደቀምሓረ ተሰሊፍካ ማለት እዩ? ካብ 1978 ናብ ዓላ ከድና፣ ካብ ዓላ ናብ ሰሎሙና ከድና፣ ካብ ሰሎሙና ንሳሕል ወሪድና፣ ኣብ ሳሕል ከዓ ተዓሊምና ማለት እዩ። ክንደይ ኣዋርሕ ተዓሊምካ? እቲ ሽዑ ግዜ ህጹጽ ስለ ዝነበረ ክልተ ወርሒ ኢና ተዓሊምና። ምስ ተዓለምካ ኣበይ ተመዲብካ? ምስ ተዓለምኩ ናብ ቦጦሎኒ 27 ትበሃል ኣብኣ ተመዲበ ማለት እዩ። መራሕቲ ሓይልኻ፣ መራሕቲ ጋንታኻ፣ ከምኡውን መራሕቲ ቦጦሎኒኻ በዓል መን ነይሮም? 27 ትበሃል ቦጦሎኒ እያ። መራሒ ቦጦሎኒ መምህር ዝበሃል ነይሩ። መራሒ ሓይሊ ከዓ ቀሺ፣ መራሒ ጋንታ ከዓ ኣባጅጎ ዝበሃል ነይሩ። ሕጂ ሽሞም ክዝክር ኣይከኣልኩን። ህሉዋት ድዮም እዚኦም ዋላስ ደሃዮም የብልካን? ዳርጋ ኩሎም ስዉኣት እዮም፣ ንሶም ተሰዊኦም እዮም። ምስኦም ከለኻ ድዮም ተሰዊኦም? ኣነ ኣብቲ መራሒ ቦጦሎኒ፣ መራሒ ሓይለይ ናብ ናይ ውግእ ሕድሕድ ኣብኡ እዮም ተሰዊኦም ማለት እዩ። ኣነ ኣብኡ ተማሪኸ ማለት እዩ። መዓስ ኢኻ ተማሪኽካ? ብ1980 ውግእ ሕድሕድ ኣብ ገበይታ ዝበሃል ቦታ ሓኪም ስለ ዝነበርኩ እንዳሓከምኩ ከለኹ ኣጋጣሚ ናይ 44 ኣነ ነይረ፣ ናይ ጀብሃ 44 ናይ መን ኢኻ ምስ በሉኒስ ናይ 44 ኢለ። ኣጋጣሚ ንሶም 44 ስለ ዝነበሩ ገዲፎምኒ ከይዶም። ደሓር ግን ብጾትና ምስ ተዝርዑ ተመሊሶም ሒዞምኒ ማለት እዩ። እታ ብርጌድ 44 ነይራ? እወ፣ እታ ብርጌድ ናትና 44 ነይራ፣ ናቶም ከዓ 44 ነይራ። ናይ ጀብሃ 44? ኣጋጣሚ ከዓ ናይ ጀብሃ 44 ነይራ። ሕጂ ከመይ ተማሪኻ ክትብል ከለኻ ከመይ ኢኻ ተማሪኽካ? ክማረኽ ከለኹ ሲል ይሕክም ነይረ፣ ምኽንያቱ ኣርባዕተ ውጉኣት ነይሮም። እቲ ሓደ ኣብ ኣኻሎ ተሰዊኡ ግርማይ ይበሃል። በዓል ሪባ ዝበሃሉ ከዓ ሰለስቲኦም ተወጊኦም። እሶም ግን ነፃ ኮይኖም ምሳና ካብ ከሰላ ተመሊሶም ማለት እዩ። ኣበይ ነይሩ እቲ ውግእ? ገበይ ፃዕዳ ዝበሃል ከባቢ ዛራ እዩ ነይሩ። ባርካ ድዩ ሳሕል? ባርካ እዩ፣ ባርካ እዩ። ሳሕል እንድዩ፣ ከባቢ ሳሕል ንገበይ ፃዕዳ ዝበሃል ባርካ እዩ ነይሩ። እንዳ 44 ኢልካዮም ሒዞምኻ ማለት እዩ? እወ፣ ሽዑ 44 ምስ ሓዙኒ ኣርደን ኢሎምኒ ማለት እዩ። ካብኡ ተማሪኸ ሆሚብ ዝበሃል ቤት ማእሰርቲ ኣሎ። ኣብኡ ከይደ ንዓመትን ሓሙሽተ ወርሕን ከዓ ተኣሲረ ማለት እዩ። ጀብሃ ንዓመትን ሓሙሽተ ወርሕን ኣሲሮምኻ? እወ፣ ዓመትን ሓሙሽተ ወርሕን ተኣሲርና። ድሓር ጀብሃ ናብ ኮረኮን ዝበሃል ቦታ ምስ ኣተወት ናብ ሱዳን ምስ ኣተወት ንሕና ከዓ ምስኦም ኣቲና። ኣብኡ ሱዳን ከዓ ኣብኡ ቁሩብ ባእሲ ጌርና ነርና። ካብኡ ኣተዓዮም ናብ ከሰላ ሰዲዶምና ማለት እዩ። ካብ ከሰላ ከዓ ሻድሻይ ወራሳይ ዝነበረ ከዓ ውድብኩም ዶ ይሕሸኩም ዋላ ላጅን ኢሎምና፣ ውድብና ኢልና ከዓ ተመሊስና ማለት እዩ፣ ናብ ውድብና ማለት እዩ። ዝተማረኩም ሓያሎ ነይርኩም ናይ ህዝባዊ ግንባር? እስካብ 90 ዝኸውን ነይርና። እቶም 45 ተመሊስና። 45 ሰባት ተመሊስኩም ማለት እዩ ናብ ውድብኩም? እወ። ሽዑ ኣብታ ዝነበርካያ ኣሃዱ ተመሊስካ ዋላ ኣብ ካልእ? ኣጋጣሚ ኣብታ ዝነበርኩ ኣሃዱ ተመሊሰ ማለት እዩ። ሽዓ እታ ምሸት ከዓ ኣጋጣሚ ኣብኣ ምስ ደየብና ሻድሻይ ወራር ተጀሚራ። ሓንቲ ለይቲ ከማን ኣይሓደርናን። ሽዑ ቁሩብ ንድሕሪት ኣዝሊቕና፣ እታ ኲናት ከዓ ተጀሚራ ማለት እዩ። ሻድሻይ ወራር ጀሚርና ማለት እዩ። ብድሕሪኡ ንሰለስተ ወርሒ ዝኣክል ብዘይ ዕረፍቲ እስካብ ዝፈሸል ሻድሻይ ወራር ኣብ ኲናት ነርና ማለት እዩ። እስኻ ሕጂ ኣብ ሻድሻይ ወራር ሓኪም ኮንካ ዲኻ ቀጺልካ ዋላ ካልእ ሞያ ነይርካ? ኣይዋ፣ ተዋጋኢ ሽዑ፣ ምኽንያቱ ሓኪም ገዲፈ ተዋጋኢ ነይረ። ኣጋጣሚ ግን ኣብቲ ሽዑ ግዜ ምስቲ ከቢድ ፍራትን ገለመለን እዚ ናይ ቁሩብ ጸገም ተጓኒፉኒ ሕክምና ከይደ፣ ዜሮ ዝበሃል ሕክምና ካብኡ ቁሩብ ሕሽኒ ተመሊሰ ማለት እዩ። ኣብ ምንታይ ተሃሪምካ ነይርካ ሽዑ? ሽዑ ኣብቲ ሻድሻይ ወራር ናይ እዝኒ ጸገም ጥራሕ እዩ ዝነበረኒ፣ ደሓን ነይረ። እንደገና ከዓ ብድሕሪኡ ናብ ሰላሕታ ከይዱ ማለት እዩ። ሰላሕታ ከዓ እግረይ ተሃሪመ ነይረ። ብድሕሪኡ ሰላሕታ ምስ ሃረምኩ እንደገና ከዓ ተመሊሰ ንሓይልታት ይቕጽል ነይረ። ምስ ቀጸልና ከዓ 84 ናይ ሰሜናዊ ሳሕል ኩነታት ኮይኑ ኣብታ መጀመርታ ከም ክሳይ ኣይሰለጠና። ኣብታ ካልኣይቲ ግን መርሳ ተኽላይ ኩላ ደምሲስና። እንደገና ከዓ ናቕፋ ክንከይድ ከለና ከዓ እዚ ግራት ዝበሃል ቦታ ነይሩ፣ ኣብኡ እየ ዝህረም ማለት እዩ። ኣብኡ ኣጋጣሚ በዛብህ ዝበሃል ናይ ፓይሎት ክሳይ ስለ ዝነበረ ኣብኡ ምስ ወደቐ ንዑ ክንብል ሒዝናዮ ማለት እዩ። ኣብኡ ንሱ ንጓዩ ንሕና ንጓየ፣ ኣጋጣሚ ንሕና ምንጢልና ከይድና ንምሸታ ኣነ ይህረም ማለት እዩ፣ ኣብቲ ህጁም ማለት እዩ። እዚ ናይ ፓይሎት እምበር ፓይሎት እዩ። ፓይሎት መን እዩ ነይሩ? በዛብህ፣ በዛብህ እዩ። ኣሃ፣ ተሃሪሙ ምስ ወረደስ እታ ናትኩም ኣሃዱ ድያ ዋላ ጋንታ? እታ ኣሃዱ ጋንታና ማለት እየ። ሽዑ ሒዝናዮ፣ እሶም ከዓ ሽዑ ኣዝዩ ከቢድ ዝነበረ ክሳይ ናይ መርሳ ተኽላይ ኲናት ወዲእና ታንክ ዝነበረሉ ግዜ ኣብኡ ነፋሪት ኣብኡ ዝወድቕ፣ እቲ በዛብህ ከዓ ኣብኡ ይተሓዝ። ብድሕሪኡ ንምሸቱ ከዓ ኩነታት ይጅመር፣ እንደገና ከዓ ኣብኡ ይህረም ማለት እዩ። 97 ገለን 84 ወርሒ 4 ዕለት 28 ኣብኡ ይህረም ማለት እዩ። ስለዚ ሽዑ ኢኻ ትህረም ዘለኻ ማለት እዩ? እወ፣ ናይ ጎረረይ ሽዑ ይህረም ኣለኹ። መህረምተይ ክሳደይ። ሕጂ ክሳደይ ክህረም ከለኹ በዓል መርሓ በጠሊነ ሕፉን ነይሩ፣ መርሓ ሓይለ ከዓ ወዲ ፍርዙን ነይሩ። ወዲ ፍርዙን እዚ ሶሎሞን ዝበሃል መርሓ ሓይለ ነይሩ። ሶሎሞን እዩ። መርሓ ጋንታይ ከዓ ወዲ ኢጋ ነይሩ። ሕጂ ወዲ ፍርዙን ዋ እዛ ቆልዓሲ ሰውያ ቅበሮ ቅበሮ ይብለና ነይሮም። በዓል ፔሩት ከዓ ዋ ኣይንቐብሮን ኢና፣ ምኽንያቱ ቅድም ክፍለጥ ኣለዎ ኢሎም ኣጽኒሖም ካብኡ ተሰኪሞም ከይዶም ማለት እዩ። እዚ ሕማቕ ዝነበረ ግዜ ነይሩ ሽዑ ክሳደ። እቲ ሶሎሞን ሽዑ ዋ ንሱ ከዓ እዛ ቆልዓሲ ከይዳ እያ በቃ ቅበርዋ እንታይ በቃ ኢሉ ግን በዓል ፌሪ ዝበሃላ ደሓን ክንፍትና ኢና፣ ክንሕዞ ኢና ኢሎም። ኣጋጣሚ ተሰኪሞም ንሕክምና ከይዶም። ካብኡ ንዜሮ ከይደ፣ ካብ ዜሮ ዓምበር ከይደ፣ ካብ ዓምበር ከዓ ሓራርብ ከይደ ማለት እዩ። ኣብ ክሳድካ ክትብል ከለኻ ጎረሮኻ ከመይ ተተንኪፉ ነይሩ? ጎረሮይ ተሃሪማ ነይራ፣ ማራ ሕማቕ ምትንፋስ ነይሩ። ኣብታ ትራክያ ትበሃል ቦታ ንሳ ስለ ዝተናህል ናይ ምትንፋስ ጸገም ኣዝዩ ሕማቕ ነይረ። እንደገና ከዓ እቲ ቡምባ ብቡምባ እያ ነይራ፣ ቡምባ ስለ ዝነበረት ኣብታ ትራክያ ተሃሪማ ነይራ። ዶክተር ከሰተ ከማን ኣብ ዓምበርበብ ኦፕሬሽን ገይሩ እቲ ስኩጆታትን ገለመለ ኣውፂኡለይ ነይሩ። ብድሕሪኡ ከዓ ንዓራርብ ከይደ ማለት እዩ። ኣብ ዓራርብ ከዓ ዳርጋ 10 ወርሒ፣ ዳርጋ ዓመት ኣብኡ ገይረ ማለት እዩ። በስ ኣብኡ ብድሕሪኡ ለውጢ ምፅአ ማለት እዩ። ሕጂ እታ መተንፈሲት ናይ ጎረሮ ድያ ተሃሪማ? እወ፣ ትራክያ ትበሃል ናይ ጎረሮ ክስታይ ኣላ። እታ ቀንዲ ዝተሃረመት እዛ ናይ ምትንፋስ ሽግር እያ። ኣዝዩ ሕማቕ ስለ ዝነበርኩ ኣብኡ እንታይ ገይሮምለይ ሽዑ፣ እዚ ቲብ ኣሎ ናይ ቱቦ ዓይነት ከም ናይ ጎረሮ ክስታይ ኣእትዮምለይ ማለት እዩ። ኦፕሬሽን ገይሮም ብድሕሪኡ ንዓመትን ገለን ኣብ ሕክምና ተከናኺነ ኣብኡ ይሕከም ነይረ። ከምዛ እውን ገለ ምትንፋስ ከዓ ኣዝዩ ጸገም ነይሩኒ። ሕጂ ተቖሪጻ ድያ ነይራ ዋላ ገለ ክፋል እያ ተሃሪማ? ኣነስ ኣብ ኮማ ስለ ዝነበርኩሲ ከፊቶማ ነይሮም፣ ግን ኣነ እንታይ ብዙሕ ክስታይ ስለ ዘይነበርኩ፣ ኣብ ሕማቕ ስለ ዝነበርኩ። እንታይ ይብሉኻ? ንሶም ከ እንታይ ይብሉኻ? ማህረምቲ ካበይ? ማህረምቲ ኣብ ጎረሮ፣ ናይ ትራክያ፣ ናይ ጎረሮ እያ ማህረምቲ። ክልቲኡ ተሃሪሙ ስለ ዝነበረ፣ ኣልሓምዱሊላህ፣ ዓቢኻ ኣለኻ ገለ እዩ ዝብሉኒ። በቃ ንሶም ዳ ሞራል ጥራሕ እዮም ዝብሉኻ፣ ዋላ ሓንቲ የብልካን ጥራሕ እዮም ዝብሉኻ። ብምንታይ ተተንፍስ ነርካ ኣብቲ እዋን? ንስኻ ኣብ ኮማ እንዲኻ ነርካ፣ ንሶም ግን እንታይ ይብሉኻ ነይሮም? ኣይዋ፣ ንሳ ሕጂ እንታይ ነይሩ መስለካ? ሓደ ናይ ጎረሮ ክስታይ ዝመስል ኣውፂኦም፣ ካብ ጎረሮ ኣውፂኦም ሲ ንፋስ ከም ዝኣቱ ገይሮም ክስታይ ገብሩኒ ነይሮም። ዳሕሪ ከዓ እንድሕር ንሱ ማራ በርቲዑ ከዓ ነይሩ፣ ከምዚ ናይ ብሽክለታ ዓይነት እዩ፣ ክስታይ ነቲ ኣየር መተንፈሲ፣ ምኽንያቱ ዓክታን ነፍታትን ገለመለን ይዓክተኒ ስለ ዝነበረ፣ ንዑ ከውፅኡ ፓምፕ ገይሮም ክስታይ የውፅኡለይ ነይሮም። ሕጂ ቱቦ ስለ ዘእትዉኒ፣ እታ ቱቦ ከዓ ትኣቱ ትወፅእ ስለ ዝነበረት፣ ከምዚ ተቖሪፃ ማለት እዩ፣ ኣብ መንጎኣ ገይሮም ስለ ዝገብርዋ ዝነበሩ፣ ደሓን ምትንፋስ ረክብ። ክሽገር ከለኹ ከዓ መፂኦም ከዓ ኣስተኻኽሉለይ ነይሩ ማለት እዩ። በዓል ዶክተር ተኸስተ ፍቓዱ ድዮም ጠቢሖምኻ? እወ፣ ኣብ ዓምበርበብ ዶክተር ፍቓዱ እዩ። ኣብ ዓራርብ ግን ተኸስተ እዩ። እወ፣ ኣብ ዓራርብ ግን ዶክተር ሚካኤል ወዲ ነባራ ይብሎ፣ ንሱ እዩ ነዊሕ ኣዋርሕ ሓኪሙኒ ማለት እዩ። ጽቡቅ ገይሩ ከዓ ፈልጠና እዩ ማለት እዩ። ንሱ እዩ ኣብቲ መጨረሻ ክዕወት ዝኸኣለ ዶክተር ሚካኤል ወዲ ነባራ እዩ። ሽዑ ከመይ ተተንፍስ ነይርካ? ቤን ነይሩ ኣተናፍሳኻ? እንታይ ይብሉኻ እሶም? ብኻልእ ከምዚ ናይ ፒሮ ናይ ገለ እትዮም ድዮም ደተንፍሱልካ ነይሮም? እንታይ ይብሉኻ ምስ ሓወኻ ማለት እዩ? እወ፣ ወላ ነይሩ እንዲ፣ እስካብ ክስታይቲ ይሪኦ ነይረ፣ ባዕለይ እትዎ፣ ባዕለይ ወፅእ ነይሩ። ከምዚ ናይ ፒሮ ቲብ ዓይነት፣ ከምዚ ናይ ቲብ ዓይነት ይኣቱ ይወፅእ ነይሩ። ብኡ እየ ዘተንፍስ ነይረ። ብጎረሮኻ? እንደገና ከዓ ኦፕሬሽን ገይሮም ከዓ ክበልዕ ስለ ዘይክእል፣ ከብደይ ኦፕሬሽን ገይሮም፣ ብከብደይ ከዓ ቱቦ ገይሮም፣ ጸባ ከም ኢንፊጅን ገይሮም ብኣኻ ይምገብ ነይሩ ማለት እዩ። እዚ ሕጂ ንክንደይ ኣዋርሕ? እዚ እስካብ 8 ወርሒ፣ 9 ወርሒ ኣቢሉ ይኸውን እዩ። ስለዚ ብኣፍካስ ምግቢ ከይበላዕኻስ 8 ወርሒ፣ 9 ወርሒ? እወ፣ ምኽንያቱ ኣስተማቕ ሓደ ሓደ ግዜ እንታይ ሽግር የጓንፈኒ፣ እዚ ወዲጋ መርሓ ጋንታ ስለ ዝነበረ፣ እቲ ዝነበረ ኩነታት ከይገልጸለይ ስለ ዝነበረ፣ ቱቦ ከዓ እዚ ናይ ኢንፊጅን ክሳብ ዝወስድ ስለ ዝነበርኩ፣ ሓደ መዓልቲ ዝዝከረኒ ተነፊሑ፣ ከምዚ ኢሉ ተነፊሑ፣ ምኽንያቱ መቐረት የብሉን። መቐረት ስለ ዘይነበረ ድሕሪ ዓቕለይ ከብደይ ተነፊሑ። ዓቕለይ ምስ ጸበበኒ ሽዑ ተገልቢጠ ኣፍሲሰዮ ማለት እዩ። ኣፍሲሰዮ ብድሕሪ፣ ዋዕ፣ ኣንታ እንታይ ትርእየኒ ኣለኻ ኢሉ እቲ ወዲጋ ገብረ መስቀል ዝበሃል፣ ዋዕ፣ እንታይ ዓይነት ሽግር እዩ ወደይ፣ እንታይ መዋፅኢ እናበለኒ፣ በቃ ነብሱ ምኻል ኣብና በስ ቻው በል ብሰላም ኮይኑ ከይዱኒ ማለት እዩ። ነብሰይ ምኻል ኣብኒ እንድዩ ከይዱ፣ ግን ኣነ ብኸምኡ እየ ዝካየድ ነይረ ማለት እዩ። ስለዚስ ከምዚ ተምልሶ ዓይነትስ ብኸብድኻ ኢኻ ተምልስ ማለት እዩ? እወ፣ እቲ ቱቦ ተገምጢለ ስኒ እቲ ቱቦ ሲ የፍስሶ ማለት እዩ። ምስ ኣፍሰስካ ይፈኽሰኒ ኣሎ ማለት እዩ። እቲ ጸባ ሽዑ ብኡ ከም ርግኦ ኮይኑ ይፈስስ እሞ ፍኹስ ይብለኒ። ትርኢ ትሰምዕ ኸኣ? ይርኢ ይሰምዕ፣ ኩሉ ነገር ከኣ ቁሩብ ኣንፈት ናይ ዶክተርና ስለ ዝነበረ ከኣ ይተዓጻጸፍ ነይረ ማለት እዩ። ምኽንያቱ ክብድ ክብለኒ ከሎ ይደፍኦ፣ ደሓን እንድሕር ኮይኑ ከዓ ደሓን ኮይኑ ደሓን እናበልኩ እናተኸታተልኩ ይኸይድ ማለት እዩ። ንክንደይ እዋን ኢልካዮ እዚ ግዜ እዚ? እዚ ብውሕድ 8 ወርሒ 9 ወርሒ ይገብር እዩ። 8 ወርሒ 9 ወርሒስ ብኣፍካ እኽሊ ኣእተኻን? እኽሊ ዝበሃል ነገር ኣየእተኹን ፈጺመ። ዋላ እቲ ኦክስጅን እውን በፍንጫኻ ዝኣቱ ኣይኮነን፣ ብቱቦ ገይሩ ብጎረሮኻ እዩ ዝኣቱ ነይሩ ማለት እዩ። እቲ ቱቦ ሕጂ ብምንታይ ኣቱ? እቲ ምግቢ ብኸብደይ፣ ብኸብደይ፣ ብኸምዚ ከብደይ። እወ፣ ወላ እቲ ኦክስጅን ግን እታ ቱቦ እያ ማለት እያ። ንእሽተይ ቱቦ ብጎረሮ ትኣቱ፣ ብጎረሮ ትኣቱ። እወ። ሕጂ ተቖሪጻ ማለት እዩ። ካብ ክሳድካ ንላዕሊ ኣይሰርሕን ነይሩ ማለት እዩ። ጥራሕ ትርእየሉ። በቃ ይርእየሉ፣ ሰምዓሉ ኣሎ፣ ዓይንኻ ይርኢ። በቃ። እዝንኻ ሰምዕ ዶ ነይሩ ሽዑ? ሽዑ እዝነይ ደሓን እዩ ዝሰምዕ ነይሩ። ናይ ምስማዕን ናይ ምርኣይን ጥራሕ እምበር እቲ ናይ ኣካላት ናይ ምግቢ ፕሮሰስ ወላ ሓንቲ ኣይሰርሕ ነይሩ። ምኽንያቱ ተቖሪጹ ብጎረሮ ጥራሕ እዩ ዝኣቱ ነይሩ። እቲ ናይ ምትንፋስ ማለት እዩ። እቲ ናይ ምግቢ ከዓ ብኸብደይ ብቕልጢኡ ሲ ብዘይንቡር እዩ ዝኸይድ ነይሩ ማለት እዩ። ስለዚ ኣብ ኣበላልዓኻ እቲ 8 ኣዋርሕ ብኸብድኻ እዩ። እወ። ምኽንያቱ ጎረሮ ስለ ዘይብልካ፣ ዳርጋ ካብ ክሳድካ ንላዕሊ ተቖሪጽካ ማለት እዩ። ብኸብድኻ እዮም ዘእትውልካ ነይሮም። እወ። እቲ ናይ መተንፈሲ እውን ብጎረሮኻ ገይሮም ቱቦ መተንፈሲት እዮም ኣእትዮምልካ። ብኡ ኢኻ ተተንፍስ ማለት እዩ። ዓይንኻ ይደኒ፣ እዝንኻ ከዓ ቁሩብ ትሰምዕ ማለት እዩ። እወ። ን8 ኣዋርሕ ከምዚ ኢልካ ክትከይድ ከለኻ እቶም ሓኻይም ተስፋ ይቆርጹ፣ ንስኻ ኸ ተስፋ ኣይትቆርጽን? እወ፣ እንታይ መሲሉካ፣ እንድዒ እቲ ንቕሓት ኣበይ ደረጃ በጺሑ ዘሎ? ንሕና ተጋደልቲ ማለት ናይ መስዋእትስ ከምዚ ኖርማል ኢና ንሪኦ። ኒሕ ነይርዎም እቶም ተጋደልቲ ለይትን መዓልትን እንዳሰርሑ ክነሕውዮ ኣለና ዝብል ሞራል ስለ ዝነበሮም፣ ንቕሓት ስለ ዝነበሮም ለይትን መዓልትን ይሰርሑ ነይሮም። ሳለዉ ይኾና ኣብዚ ደረጃ እዚ በጺሕና። ሽንቲ ኣሎ፣ ቀልቀል ኣሎ፣ ምንቅስቓስ ኣሎ። እዚ ኸ እንታይ ትገብር ነርካ? ትንቀሳቐስ ዲኻ ዋላ ኩሉ ግዜ ብዓራት ኢኻ? ላ፣ ባዕሎም እዮም ዘንቀሳቕሱና፣ ኣይንቀሳቐስን እየ። ዋላ ናይ ቀልቀል ዝበልካዮ ከማን ኢደን ኣውፂኤን ክሳይ ገይረን እየን ክሳይ ዝገብራ። ኣቲ ኸይድ እናበልኳ ዋላ በቃ እተን ኣዋልድ ኢደን እቲን እየን ዘውፅኦ። ምኽንያቱ ጸባ ጥራሕ ስለ ዝነበረ ድርቀት ነይሩ። ሕጂ ኣዝዩ ከቢድ እዩ ነይሩ። ብጣዕሚ። እቲ መግቢ ድሞ ነበሩስ? ጸባ ጥራሕ ስለ ዝነበረ፣ እቲ ጸባ ድርቀት ስለ ዝገበረ፣ ከምዚ ናይ ኣጣል ገለ ዕንኮርኳር ጥራሕ እዩ ነይሩ። ሕጂ ብኢደን እየን ዘውፅኦ፣ ምስ ሕክምና ስለ ዝነበረ፣ ክንሓዊ ከዓ ስለ ዝደልያና ዝነበረ፣ ብጣዕሚ ጻዕሪ ገይረን ምስ ኣብቲ ዝብጻሕ ኣብጺሕናና ማለት እዩ። እቲ ተወፋይነት ናይተን ነርሳት፣ ናይ ተሓጋገዝቲ ነርስ፣ ከምኡውን ናይቶም ሓኻይም ሕጂ ተመሊስካ ክትሪኦ ከለኻስ፣ እስከ ከመይ ትዝክሮ እቲ ተወፋይነት? ኣብ ዘይተኣምነሉ ደረጃ እዩ እቲ ተወፋይነትን ለይትን መዓልትን ሰብሲ ሰብ ኢኖ ክድቅስ ዝግብኦ ነይሩ። ግን ለይትን መዓልትን ድቃስ ዝበሃል ነገር ኣይረኣይን። ወላ መዓልቲ ዋላ እንድሕር ቃንዛ ኣለኒ ብጣዕጣዕ ከምዚ ኣቢለ ዝፅውዖም እናጎየ እዮም ዝመፁ። ምኽንያቱ እዚኣ እያ መፀዋዕታ ናተይ። ምኽንያቱ ክዛረብ ኣይክእል፣ ክሰምዕ ኣይክእል፣ ዝኾነ ንሶም ከዓ ቴንሽን ስለ ዝገብሩ ናባይ እናጎየ እዮም ዝመፁ። ሕጂ ብጣዕሚ ዘገርም ክሳይ እዩ ነይሩ። በቃ ለይትን መዓልትን ከይበሉ እቲ ህይወት የድሕኑ ነይሮም ማለት እዩ። ሽዑ ትዛረብ ዶ ነይርካ ዋላ ድሕሪ 7 8 ኣዋርሕ ዋላ እቲ ጎረሮ እውን ተለቒጡ እዩ? ላ፣ ዘረባ ዝበሃል ነገር የለን። ዘረባ ዝበሃል ብፅሑፍ እዩ እምበር ዘረባ ዝበሃል ነገር የለን። ብፅሑፍ ኢድካ ብፅሑፍ ጥራሕ፣ እቲ ዘድልየኒ ነገር ወይ ቃንዛ ገለመለ ብፅሑፍ ጥራሕ እዩ ዝረኣይ። ኣዒንትኻ ጥራሕ እየን ዝሪኣ? ኣዒንቲ ጥራሕ ዝሪኣ፣ ምኽንያቱ ዘረባ የለ፣ ገለ የለ። ስለዚ ዝርኢ ምዉት ኢኻ ነይርካ ማለት እዩ። በቃ፣ እንታይ ደኣ፣ ከመይ እያ? ከምዚኣ ትብላ ዘላ። ምኽንያቱ ትዛረበሉ የብልካ፣ ትሰምዓሉ የብልካ፣ በቃ፣ እታ ዘድልየካ ጽሑፍ ኢልካ፣ እታ ጽሑፍ ርእዮም እዮም ክሳይ ዝገብሩልካ። ኣብ መወዳእታ ካብ ኩሉ ንኽትሓዊ ማለት እዩ፣ ካብኡ ንኽትወጽእ ካብቲ ሆስፒታል ጠቕሊልካ ዓመትን ክንደይ ወሲዱልካ? በቃ፣ ዓመትን 3 ወርሕን ወሲዱለይ። ዳሕራይ ቀጻልነት ናይ OR ከዓ ኣሎ። OR ይኸይድ ይምለስ፣ ይኸይድ ይምለስ፣ ይኸይድ ይምለስ። ኦፕሬሽን ትገብር እንደገና? እወ፣ በቃ፣ OR ሓደ መዓልቲ ዝክሮ። ንእኒ መጥባሕታ ትገብር? ነብሰይ ሓውየ፣ ነዚ ናይ ጎረሮ ማለት እዩ። ሓውየ ኢለ ክኸይድ ከለኹ፣ ኣብ መንገዲ ወዲቐ ማለት እዩ። ሓለፍቲ ሒዙኒ ገለ በለ፣ ተሰኪሙኒ ከይዶም። ሕጂ እቲ ድሌት ንክትዋጋእ ጥራሕ፣ እቲ ድሌትካ ሓዊኻስ ንድፋዕ ክትኸይድ። ግን ንምንታይ ኢኻ ትኸይድ ኢሎም ከማን ተቆይቖምኒ። ብሓወይ እንደ ገለ፣ እዚ ናትኩም ሞራልስ እንታይ ኢና ክንገብሮ ወደይ ኢሎም ተሰኪሞም ከዓ ናብ ሕክምና ወሲዶምኒ። ክንደይ ግዜ ይኸውን መጥባሕትታት ጌርካ ኣለኻ ኣብዛ ጎረሮኻ? ኣብዚ ዳርጋ ኣብ 2 ቅነ፣ 2 ቅነ ትገብር ማለት እዩ። ኣብ 2 ቅነ ቀጻልነት። ግን እቲ ኣብ ኮማ ዝነበርኩሉ ግዜ ኣይፈልጦን እየ። ኣብቲ ክስታይ ግን ድሕሪ 2 ቅነ ናይ ግድን OR ክኣቱ ኣለኒ። ማህረምትኻ ከዓ 1984 እዩ። እወ። ሕጂ 2021 ኣለ። እወ። ዳርጋ 37 ዓመት ገይሩ ኣሎ ማለት እዩ። እወ። እወ፣ 37 ዓመት። ወላ ዘዛርበካ ከማን ኣብዚ ሕጂ ኢሚግሬሽን ዘሎ ኣብኡ እንዳ ዜና ኣብኡ ኢና ነርና። ኣጋጣሚ ኢንተርቪው ክገብር ከሎ ኣብኡ ቴክኒሻን ከነ ይመልኦ ነይረ ማለት እዩ። ቴክኒሻን ኣብቲ ናይ ስቱድዮ ከሎ መን ሓታንትካ ምስ በለኒ ንሱ ዮሱፍ እዩ። እምቧ ሰብ ኮንካ ከማን ስራሕ ትሰርሕ ኣለካ ኢሉ ሲ ስዒዑኒ። ብራቮ ዝወደይ። ኳሓ ንፋዕ። መን እዩ? ሚካኤል ወዲ ነባራይ። እቲ ሓኪም ዘሕክመካ? ሓኪም ዘሕክመኒ፣ እወ። ምስ ረኣየና ከማን፣ ባእ፣ 80 ስራሕ ኢና፣ ኣልሓምዱሊላህ ኢሉ፣ በቃ፣ ይግረም ነይሩ። ይግረም ነይሩ በቲ ስርሑ? በቲ ስርሑ ዝግረም ነይሩ። እንታይ? ስለ ተዓወቱ? ስለ ተዓወቱ ዝግረም ነይሩ። ብጣዕሚ ከዓ ፃዕረኛታት እዮም ነይሮም። ስለዚስ ተቐብፀት፣ ድሞተት ህይወት እዮም መሊሶማ ክትብል መሊሶማ። ትኽእል? ዋ፣ ዋ። ዋ፣ ተቐቢርና ዝነበርና እንደ መሊሶምና። ብጣዕሚ ለይትን መዓልትን እንዳሰርሑ እታ ህይወት መሊሶማ። ዋላ ሕጂ እውን ዮሱፍ ድምፅኻ ትሑት እዩ። እወ፣ ከምቲ ንቡርስ ክመፅእ ኣይክእልን፣ ትሑት እዩ ዘሎ ምኽንያቱ። ቀደም ግን ካልእ ነይሩ ድምፅኻ? እወ፣ ኖርማል ከለኹ ዶ? ኖርማል ዶ? እወ፣ እወ። ሕጂ ግን ዋላ እዚ ከማን ረኺበዮ፣ ምኽንያቱ ፍጹም ኣይዛረብን እየ። ኣብዚ ዋላ እንዳ ዜና ከለኹ ኣይዛረብን ነይረ። ምኽንያቱ ንመጀመርታ ግዜ ጽባሕ ክብል እየ ጀሚረ። ተሓጎስኩ ካልእ ነገር እዩ ነይሩ ሽዑ። ዮሱፍ፣ ዓመትን 3 ወርሕን ከባቢ ኣብ ሕክምና ጸኒሕካ፣ ሽዑ ሓዊኻ ተባሂልካ ተማሒሽካ ማለት እዩ እምበር፣ ከም ናይ ቀደምካ ኣይትኸውንን። ከምኡ ምስ በሉኻ ዘረባ ሽዑ ቆቁርብ ጀሚርካ ዶ ክትወጽእ ከለኻ ኣይጀመርካን? እንታይ መሲሉካ፣ ብዙሕ ሰብ ኣይጀመርኩ። ብሓይሊ እዮም ክሰምዑኒ ዝኽእሉ እምበር ኣይጀመርኩ። እስካብ ኣብዚ ቁርብቲ እዋን፣ እስካብ 98 ኣብዚ ናይ ወራር ክመጽእ ከሎ፣ እስካብ ሽዑ ትሑት እዩ ነይሩ ድምፂ። ድምፅኻ ዕጉት ነይሩ? ዕጉት እዩ ነይሩ። ሕጂ በብቁሩብ ባዕሉ ድዩ እንዳተኸፍተ መፂኡ? እወ፣ ምስቲ፣ እወ፣ ከምኡ ኣሎ። ድሓር ከዓ ምስቲ ዝነበረ ንእስነት፣ ምስቲ ዝነበረ ክስታይ እናማዕበለ መፂኡ ማለት እዩ። ሽዑ በይ ተመዲብካ? ድሕሪኡ ሚኒስትሪ ዜና ተመዲበ። ህሩም ስለ ዝኾንካ ብቐጥታ ሚኒስትሪ ዜና። ሽዑ ኣጋጣሚ ክተት ነይሩ፣ ናይ 85 ክተት ነይሩ። ትንሽ ናይ ተጋዳላይ ኣሎ፣ ክኸትት ኢለ ፈቲነ። ብድሕሪኡ ወዲ ገብረመስቀል ነይሩ ሓላፊ ናይ ሚኒስትሪ ዜና። ተመለስ፣ ክንደይ ግዜ ክትክተት ኢሉ መሊስኒ ማለት እዩ። ሕጂ ኣብ ዜና 86 እየ ተመዲበ ማለት እዩ። ካብ ዓመት ካብ ሕጂ ከዓ ኣለኹ ማለት እዩ። ስለዚ ኣብ ሚኒስትሪ ዜና እውን 35 ዓመታት ጌርካ ኣለኻ ማለት እዩ ክሳብ ሕጂ። እወ፣ ከምኡ ማለት እዩ። ምክንያቱስ ካብ ቀደም ሚኒስትሪ ዜና ምዃኑ ኣብ ገድሊ ትሒዝካ ማለት እዩ፣ ካብ ገድሊ ትሒዝካ ክሳብ ሕጂ እወ። 35 ዓመታት ኣሎ። ኣብ ምንታይ ዓውዲ ትነጥፍ? ሕጂ መጀመርታ ትራንስሚት ኣብ ወርክሾፕ ነይረ፣ ድሓር ትራንስሚተር ወስደ፣ ድሓር ስቱድዮ፣ ድሓር ትራንስሚተር፣ ሕጂ ኣብ ዝሰርሕ ኣለኹ። ምስ ኤሌክትሮኒክስ እዩ ስራሕካ ኩሉ ግዜ ማለት? ኩሉ ግዜ ከምኡ እዩ ነይሩ ክሳብ ሕጂ ሲ። ሕጂ ኣብ መጨረሻ ምስ ዕድመ ምስ ገለ ኣብ ውስጥ እየ ዘለኹ። ዮሱፍ፣ ማለት ሲ ውጻእ መዓት ኢኻ ክንብል ኢና ንኽእል። በዚ ዘንተወልና ዘለኻ ታሪክ እውን ፍሉጥ እዩ ኣብ ውድብ ማለት እዩ። ከምኡ እዋ። ምክንያቱስ እቲ ዝለዓለ ብቕዓት ናይቶም ሓኻይም ናይ ህዝባዊ ግንባር ዘመስከረ እዩ። ብፍላይ እቲ ኣባኻ ዝተገብረ መጥባሕቲ፣ ከምኡ እውን ኣብ ዝተፈላለዩ ካልኦት እቲ ኣብ ሜዳ ዝተገብረ መጥባሕቲ እቲ ደረጅኡ በጺሕዎ ዝነበረ እሞ ኸዓ ተወፋይነት ናይ ሰባት ካልእ እንድሕር ሓደ ሰብ ተወፊስ ካልእ ክሰርሕ ከም ዝኽእል እዩ ዘርእየካ እሞ፣ ህይወትካ ኸዓ ናትካ ተመሊሳ ብድሕሪኡ 37 ዓመት ተቐሚጥካ ሰብ ኮይንካ መወዳእታ ማለት እዩ። ነቲ ገድሊ እውን ክትሕግዞ ፈቲንካ፣ በቲ ዓቕምኻ ኸዓ እቲ ገድልኻ ቀጺልካ ማለት እዩ። መጀመርያ ተማሪካ፣ ድሓር ተሃሪምካ፣ ብዙሕ እዋን ኢኻ እውን ተወጊእኻ። እስከ ኣብ ከምዚ ምብጻሕካስ እንታይ እዩ ትብሎ? ብጣዕሚ ንረቢ ዓለሚን እየ የመስግኖ። ብጣዕሚ፣ ምኽንያቱ ወሊደ፣ ኣብቲ ዝብጻሕ በጺሐ፣ ስቲል ከኣ ኣልሓምዱሊላህ ከምዚ ዘለኹ ክከታተል እሰርሕ ኣለኹ። ንረቢ ዓለሚን የመስግኖ። መዓስ ተመርዒኻ? 1996 ተመርዐ። ድሕሪ ናጽነት? ድሕሪ ናጽነት ማለት እዩ። ክሳብ ሕጂ ክንደይ ቆልዑ ኣፍሪኻ ኣለኻ? ክሳብ ሕጂ ሽዱሽተ፣ ሽዱሽተ ኣፍርየ ኣለኹ። እታ ሞይታ ዝነበረት ትንፋስ ሽዱሽተ ቆልዑ ኣፍርያ ኣላ ማለት እዩ። እዋ፣ እታ ሞይታ ዝነበረት ሽዱሽተ ወሊዳ፣ ሰለስተ ኣዋልድ፣ ሰለስተ ኣወዳት ማለት እዩ። ኦ፣ ማዕረ ማዕረ። ማዕረ ማዕረ ማለት እዩ። ዮሱፍ፣ ሕጂ ደቅኻ ኣብ ከመይ ኩነታት ኣለዉ? ሕጂ ደሓን እዮም። ሕጂ ሳብ ምግባዝ ገጾም ኣለዉ። እቲ ሓደ ወዲ 15 ኮይኑ ኣሎ፣ ሻምናይ ይመሃር ኣሎ ማለት እዩ። እቲ ሓደ ሻድሻይ፣ እቲ ሓደ ሻውዓይ። እቶም ከዓ ሕጂ ምስ ሰላም ከዓ መናቱ ወሊደ ማለት እዩ። ሕጂ ኩነታት እዩ ዘሎ እቲ ጉዳይ። ስለዚ እቶም ሓኻይም ተማዊቶም፣ ዘድሓንዋ ነብስስ፣ ሽዱሽተ ፍሬያ ሓንሳእ እውን መናቱ ትወልድ ኣላ ማለት እዩ። እወ፣ ከምኡ ትወልድ ኣላ። ዘገርም እዩ። ዮሴፍ፣ ሕጂ ጎረሮኻ ኣብዚ ሰዓት እዚ ተጸግመካ ዶ ቃንዛ ገለ? እንታይ መሲልካ፣ ከምዚ ሕጂ ማራ ዝጽገም ኣለኹ ከማን ሕጂ፣ ምኽንያቱ እዚ ትሪኦ ዘለኻ ባክድ እዩ። ካብ ኩሉ ግን ሰዓል ክሕዘኒ ከሎ ይጥንቀቕ፣ ሽዑ ጸገም ናይ ምትንፋስ የጓንፈኒ። ለይቲ ክትድቅስ ከለኻ ከምዚ ምሕርናኽ ምባል፣ ጸገማት ኣለካ ዶ? ሕጂ ኣልሓምዱሊላህ ሓይሽ እምበር፣ ሒቕ ይብል። ሓደ ሓደ ግዜ፣ ብዙሕ ግዜ ሒቕ ታክሳይ ብሎክ ክኸውን እሞ፣ ስጋብ ንመዓልቲ ዝኸውን ስጋብ ዓቕሊ ይጸበኒ ክመውት ዝደሊ ማለት እዩ። ሕጂ ግን ኣልሓምዱሊላህ ካብ ነዊሕ ከምኡታት ወላ ኩሎም ኣባላት ናይቲ ይፈልጡ እዮም። ሕጂ ግን ደሓን ኣለኹ። ሕጂ ሲ ኣልሓምዱሊላህ። ለይቲ ጸገም የብልካን ክትድቅስ ከለኻ? እወ፣ እወ፣ ደሓን ኣለኹ። ኣልሓምዱሊላህ፣ ጽቡቕ ኣለኹ ሕጂ። ክትደክም የብልካን። ስራሕካ ሲ ምስ ዘለካ ጥዕና እናሓለኻ ኢኻ እናኸድካ፣ ዕርፍኻ እናገበርካ፣ ስራሕካ እናገበርካ እዩ። ገድሊ ብኸምዚ ክትነግረኒ ዝጸናሕካ ብኸምዚ ቃልስታት እዩ ሓሊፉ። ኣብ መወዳእታ ከኣ ተዓዊቱ። እስከ እቲ ተጋዳላይ ስም መወዳእታ ህዝቢ ኤርትራ ጻምኡ ረኺቡ ዶ ትብል? እቲ ጻማ ናይ ናጽነት እንድዩ። እቲ ናጽነት ምርካብካ እቲ ዓብዪ ጸጋ እዩ። እቲ ሕልሚ ዝበሃል ዝነበረ ናጽነት ስለ ዝተዓወትናሉስ ኣልሓምዱሊላህ ንብል። ጻማና ረኺብና። ሕክምና ገድሊ ከመይ ትገልጾ እስከ? እቲ ተወፋይነት ቁሩብ ተናኺፍካለይ ነይርካ፣ እቲ ተባላሓትነቶም ኣብኡ እስከ ኣተኲርካ ገለ በለና። እንታይ እሞ ናይ ሕክምና እሞ ሕሉፍ ሓሊፉ ካብ ሱዳን ዝመፅሉ ህዝቢ ነይሩ። ምኽንያቱ እቲ እምነት ማለት እዩ። ኣዝዮም ሓያላት ምዃኖም ተጋዳልትና ኣብቲ ዝለዓለ ካብ ሞት እዮም ዘውፅኡ ዝነበሩ። እዋ፣ እዚ ከመይ ኢልካ ሓውዩ ጥራሕ ትብል? ርእሶም ተሃሪሞም ሓውዮም ክመፁ ከለዉ በቃ ይገርመካ። ካልእ ከማን ካልእ ትረፍቲ ካብ ሱዳን መፂኦም ካብ ዝሕከመሉ ኣብ ዓራርብ ነይሩ። ሕጂ ሲ ኣብቲ ዝለዓለ ደረጃ ናይ ሕክምና ደረጃ በፂሖም ነይሮም ማለት እዩ። ብዛዕሩ እውን ብሓርከትከቶም ናይ ሕክምና ማለት እዩ። ምስ ሓወኻ ምናልባት ምስቶም ሓኻይም ዝነበሩ በዓል ሚካኤል ወዲ ነባራይ ትብሎ ዘለኻ ምስኦም ትዕላል ኣሎ እሞ፣ ዋእ ክስዋእ ዘይትገድፉኒ ነበርኩም፣ ስለምንታይ ኢኹም ክሳብ ክንድኡ ጽዒርኩም ገለ ኢልካ ኣዕሊልካዮም ዶ ትፈልጥ? ኣጋጣሚ ሽዓ ሓቂ ሓይሽ ዋላ ብሓንጎል እንተሓሰብካ ዘረባ ጸገም ስለ ዝነበረኒ፣ በቃ ንባዕል ጥራሕ ስለ ዝነበረ ክትዛረብ ስለ ዘይትኽእል፣ መግለጺ ስለ ዘይብልካ፣ ዕርቃን ጥራሕ ትገብር፣ ብንብዓትካ ጥራሕ ክትገልጸሎም ትኽእል፣ ዘይትገፉኒ ትብል። ምኽንያቱ ኣነ ሓንቲ ሕጂ ክዝክሮ ዝኽእል ማጉላ ዝበሃል ነይሩ። እዚ ማጉላ እዚ፣ ወዲ ገዛውታ እዩ፣ ወዲ ደቀምሓረ እዩ። ማኪና ይዝውር ነይሩ ሽዑ፣ ታንከኛ ኣይነበረን። በቃ ንዓይ ክብል ለይትን መዓልትን ላምባዲና ገይሩ፣ ብላምባዲና፣ በረድ ልቺ ከማን ኣይነበረን፣ ብላምባዲና ገይሩ ሕክምና ኣብፂሑኒ። እዚ ብዛይ እዚ ብጣዕሚ ዘይርስዖ እዩ። ዳሕራይ ከማን ኣብ ባፅዕ ልዕሊ ታንክ እንታ ጌት ዝኸፈታስ እቲ ምቕሎ። ሕጂ ከምዚታት ዓይነት ታንክ ብታንክ ኣብ ልዕሊ ታንክ ክሳይ ትገብር ከሎ፣ እቶም ብፆትሲ ብጣዕሚ ሓደ ካብ ሓደ ካብ ሓደ ዘገርም ነገራት ስለ ዝፍፅሙ ንስኻ ከማን ድሕሪ ኣይትብልና ልክዕ ከምኦም ኢኻ ትኸውን። እዚ ማጉላ ዝብለካ ዘለኹ ከዓ ሸዓ ኣውቲስታ ነይሩ፣ ታንክ ተማሂሩ፣ እዛ ናይ ባፅዕ ኩነታት ከዓ ክሳይ ዝገበረ፣ በቃ ንሱ ዝዝከረኒ። ብጣዕሚ እዩ ዝዝከረኒ። በቃ ንሱ፣ ኣይ፣ ከምኡታት እዮም እቶም ተጋደልቲ ማለት እዩ። ስለምንታይ ዝመጻካ ነይሩ ቀጽል? ዋ፣ እቲ ተወፋይነት እስካብ ክንደይ እዩ እዚ ህዝቢ እዚ ሲ? እንታይ ዓይነት ተወፋይነት፣ እንታይ ዓይነት ንቕሓት፣ እንታይ ዓይነት፣ ኩሉ ነገራት ሲ ኣብዚ ዝለዓለ ደረጃ ስለ ዝበጽሐ፣ ሰብ ደኣ ታንክ ብታንክ ዘይቡ ወይ ከዓ ቡምባ ሒዙ ብታንክ ክኸይድ ሲ ተወፋይነት ናይ ህዝቢ ኤርትራ ሲ ብጣዕሚ እዩ ዝገርመኒ። በቃ ሰላ ንሱ ከዓ ናጽነትና ረኺብና ማለት እዩ። ገና ከዓ ክዝክሮ ዝኽእል ከዓ እዚ ወዲጋ ገብረ መስቀል እዩ ዝበሃል። እዚ ሓያል ተዋጋኢ እዩ፣ መርሓ ጋንታ እዩ። በቃ ንሱ ኣብ መጨረሻ ምሳይ ሕጂ ስዉእ እንድዩ። እቲ ሽዑ ግዜ ግን ዓይኑ ተሃሪሙ ነይሩ። ንዕኡ ንሱ ምሳይ ክዕልል ክብል እየ እቲ ከብደይ ተነፊሐ ክሳይ ዝገብር ዝነበርኩ። እቲ ዝወፀ ማለት እዩ። እቲ ዝወፀ፣ እወ፣ እቲ ዝወፀ እቲ ናይ ሕክምና ክሳይ ብዛዕባ ክወፅእ ኢሉ ዝወፀ ድዩ? በቃ፣ እወ፣ ንሱ እንድዩ፣ ንሱ ምኽንያቱ ሲ ፍትወት ነይርዎ፣ ብጻይነት፣ ሓልዮት ገለ ስለ ዝነበረ፣ ኣንታ የሱፍ ኣነስ ኣይከኣልኩን ኢሉ። ግን ተወፋይነት ንብሓቂ ወዲጋ ዝበሃል ሲ መርሓ ጋንታ እንድዩ። ማራ እዩ። ቅድም ከዓ ኣብ ፋሉል እዩ ነይሮም፣ ናይ ጀብሃ፣ ናይ ካብ ፋሉል እዩ መፂና። ኣዝዩ ንፉዕ፣ ውፉይ ዝኾነ ተጋዳላይ፣ ዘይርሳዕ ተጋዳላይ። ከምኡታት ኣለዉ። በዓል ሕፉን መርሓ በጠልና ኣለዉ። ዘይርስዑ ኣብ ታሪኽ ክዝክሮም ስለ ዝደለኹ እየ። እስከ ዮሱፍ፣ ኣብ ክንደይ ዝኸውን ኲናት ተሳቲፍካ ኣለኻ? ትዝክሮ ዶ ማለት እዩ? ሕጂ ነዊሕ ቀጻልነት ስለ ዝኾነ፣ ካብ ሳልሳይ ወራር ኣትሒዝካስ፣ እስካብ እዚ መጨረሽታ ናይ ማርሳታና ምድምሳስ እየ ተሳቲፈ ማለት እዩ። እንደገና እዚኣ ናይ ሰላሕታ ሕጂ ኸዓ ኣጋጣሚ ማርሳ ተኽላይ ኩሉ ምስ ደምሰስና፣ እንደገና ሻድሻይ ወራር ምስ ኮነ፣ ሰላሕታ ድሕሪ ሰለስተ ወርሒ ገለ ተጀሚሩ ማለት እዩ። ኣብዛ ሰላሕታ እዚኣ ኸዓ ሃጂምና፣ ምስ ሃጀምና፣ ኣጋጣሚ ናይ እዝኒ ጸገም ስለ ዝነበረኒ፣ እዚ በዓል ቪድዮ ጠቕጠቕ ኢሉ ኣተዮ። ሕጂ ምስ ኣተኽዎ፣ እንዳተተዃስና ኣብኡ ከለኹ እግረይ ሓርመኒ። እግረይ ምስ ሓረመኒ፣ ወዲቐ። ምስ ወደቕኩ ሓንቲ ብጸይትና ንዓይ ከተልዕል ክትብል ሰለስተ ጥይት ተገይረን ትስዋዕ ማለት እዩ። ምስ ተሰውአት፣ እቶም ብጾትና ኸዓ ቀጺሎም ማለት እዩ። ሕጂ ዘልዕለኒ ስኢነ፣ ገዲፎምኒ ኸይዶም ማለት እዩ። ምስ ገደፉኒ፣ ኣነ ኸዓ ዕድለይ ኢለ ስኢለ ኸይድ ኣለኹ። ሕጂ ምስ ከድኩ፣ በዓል እዮብ ዝበሃል ነይሩ፣ ናይ ቤት መተሓደር ጎቦ ነይሩ። ኣይሰምዕን ነይረ፣ ስኢለ ኸይድ ነይረ። ደወል መልሓ ብሉኒ፣ ስኢለ ይኣትዉ። ክላዕ፣ እዚ ዮሱፍ ገልዳም እዩ ዝኸውን ኢሎም ኣጋጣሚ፣ ናይ እዝኒ ጸገም ዘለዎ ይኸውን እምበር፣ በይኑ ደኣ ኣምሓራይ እንታይ ክገብር መጺኡ ኢሎም ይርእዩኒ እሞ፣ ኣጋጣሚ ከምዚ ዝበልኩም ድዩ ዮሱፍ እንድዩ? ኢሉ፣ ኣታ ገልዳም፣ በይንኻ ትመጽእ ገለ ብሉኒ። ብጾትና ኢላ ውሽጢ እንድዮም ኣትዮም፣ ኣነ ኸዓ ስኢለ ቦታ ተጋግየ መጺአ ገለ ኢለዮም። ብድሕሪኡ ተሃሪምካ ዲኻ ነይርካ ሽዑ? ተሃሪመ፣ እግረይ ተሃሪመ፣ እናሓንከስኩ፣ ኮፍ እናበልኩ፣ እንዳደየብኩ፣ ዳሕራይ ለይነ ዝበሃል ኣሎ፣ ወዲ ገዛውተይ ኣጋጣሚ ተሰኪሙኒ፣ ን20 ኪሎ ሜትር ዝኸውን ተሰኪሙኒ ከይዱ ናብ ዜሮ ኣእትዩኒ። ኣብ ዜሮ ዳርጋ ኣርባዕተ ወርሒ ዝኸውን ተሓኪመ፣ ሓውየ፣ እንደገና ናብ ኲናት ኣትየ ማለት እዩ። ብድሕሪኡ እዚ ክሳይ ዘይረ ማለት እዩ። እዚ ናይ ጎረሮኻ ብድሕሪኡ? ብድሕሪኡ እዚ ናይ ጎረሮይ። እታ ተሰወአት ብጸይትኻ መን ይበሃል? ንዓኻ ከተውጽእ ተሰወአት? ፍሮይን እያ ሽማ። ሓዳሽ እያ ነይራ። ምስ ማራ ደንጊጻ፣ ያሬድ ኣነ ተሰዊኡ ዝኸውን ኢለ። ምኽንያቱ እቲ ተወፋይነትሲ እስካዕ ክንድዚ ነይሩ። ማለት እዚ ካብ ብጻይ ዝስዋዕ ኣነ ክስዋዕ ዝብል እምነት ስለ ዝነበረ፣ በቃ እቲ ተወፋይነትሲ ኣብ ርእያቶ ተሰኪማ ተውጽእ ኣጋጣሚ ኸዓ ተሃሪማ ንሳ ተሰዊኣ ማለት እዩ። በጺሓ ኸ ኣልዒላትካ ነይራ ዶ? ኣልዒላትኒ፣ ፈልያትኒ እንዳ ሓፍ ክትብል ከላ እያ ተሃሪማ። ምኽንያቱ ብድሕሪኡ ኣነ ኣልዒሎም ምስ ኣውፅኡኒ ብድሕሪ ኣነሳ ተሰዊኣ፣ ብድሕሪኡ ቀቢሮማ ማለት እዩ። በታ ናትካ ድያ ተሰዊኣ ዋላ? ንሳ ዶ? ንዓይ ከውፅኡኒ፣ እወ፣ እቲ ቴንሽን ስለ ዝነበረስ፣ ተታሒዛ ዝነበረት እታ ቴንሽን ሒዞማ ማለት እዩ። ታርጌት ተታሒዛ ነይራ ማለት እዩ። ብድሕሪኡ ተሰዊኣ፣ እስካዕ ክንድዚ ተወፋይነት እዩ ነይሩ ማለት እዩ። ሓደ ካብ ሓደ ሲ ብጣዕሚ በቃ ዘገርም እዩ። ካብ ንስካ ዝስዋዕ ኣነ ክስዋዕ በቃ ከምኡ ስለ ዝነበረ፣ ሕጂ ከማን ካብ ኣነ ስዋዕ ንስካ ኣነ ክስዋዕ፣ ካብ የሱስ ትስዋዕ ከምኡ እዩ። ከምኡ ሃገራት ፕራክቲካል ከዓ ኣርያትና እያ። እታ ተጋዳሊት ስውእቲ ክንደይ ገይራ ምሳኹም? ሓዳሽ እያ፣ መጀመርታ ኮይናታ በቃ። ኣጋጣሚ መጀመርታ ካብ ፎሮን እያ፣ ፍሮይን እያ ሽማ። ካብ ፎሮ እያ መፂኣትና። ሓዳሽ እያ፣ ሽዓ መጀመርታ ኮይናታ። ንሱ እዩ ከዓ ክሳብ ሕጂ ድቃስ ከሊኡና ዘሎ። ማለት እቲ ተወፋይነትን እቲ ሓዳሽ ንምርኣይ፣ ምኽንያት ከዓ ሽዑ ክትዝረይ ከላ፣ እስካብ ክንደይ ድሌትን ተወፋይነትን እቲ ህዝቢ ነይሩ፣ እቲ ተጋዳላይ ነይሩ ኢኻ ትኣምን። ምእንታኻ ኢላ ምስ ተሰውአት እንታይ ተሰሚዕካ ብድሕሪኡ? ዋዕ፣ እስካብ ሕጂ ካብ ዓይነይ ዘይትፍለ በቃ እታ ሰብቲ እያ። ምኽንያቱ እቲ ተወፋይነታ ብጣዕሚ ስለ ዝረኣየኒ፣ ሕጂ ከማን ከም ገለ እዩ ዝገብረኒ። ከምዚ ኣነ ዝቐተልኩዋ ከምኡ እዩ ዝስምዓኒ። ሕጂ እቲ ተወፋይነት ኣዝዩ ሓያል ነይሩ ማለት እዩ። የቐንየለይ። እስከ ኣብ ናይ ማጉላ ክንከይድ። ኣዝዩ ፍሉጥ እዩ ኣብዚ ውግእ ናይ ፈንቅል። እስከ ብዛዕባኡ ገለ በለና። ካብ መራሒ መኪና መዓስ እዩ ናብ ኣውቲስታ ናይ ታንኪ ኮይኑ? እንታይ ቅያታት ከ ሰሪሑ? ኣውቲስታ እንድዩ ነይሮም። ደሓር ከም ኣድላይነቶም ዝሰሓቡ ማለት እዩ። ናብ 74 ማለት እዩ። ሕጂ እቲ ተወፋይነት እዩ ብጣዕሚ ካብ ቀደሙ ከዓ በሊሕ ዓይነት ሰብን ውፉይ ዓይነት ሰብን እዩ። ካብ ቀደም ዋላ ካብ ገዛውትና በሊሕ ተባኣሳይ ዓይነት ንፉዕ ነይሩ። ሕጂ ግን ኣብቲ ንሱ ናይ 74 ንሕና ሓይልታት ስለ ዝነበርኩ ውፉይ ምዃኑ ጥራሕ እየ ዝፈልጥ። ወላ ተወፋይነቱ ከማን ኣብ ግብሪ ርኢና ኢና ማለት እዩ። እንደገና ከማን ሽዑ ኣነ ዘርኣይ ሃይለ ካሜራማን ስለ ዝነበረ ምስኡ ቴክኒሻን ኮይነ ኣብ ባጽዕ ነይረ ማለት እዩ። ሕጂ በቃ ቀጻልነት ኩነታት እንድሕር ኮይኑ ዘርኣይ ሃይለ ዝበሃል ካሜራ ኣሎ፣ ምስኡ እዩ ዝኸይድ። ሕጂ እቲ ተወፋይነቱ ሲ ዘገርም ነገራት ስለ ዝኾነ ሲ ወላ ንክትዛረበሉ ከማን ዘገርም እዩ ማለት እዩ። ሰብስ ክኣምነካ ኣይክእልን። ምኽንያቱ ሲ ኩሉ ግዜ ተወፋይነት ኣብ ህዝባዊ ግንባር ዝተላዕለ እዩ ማለት እዩ። ማጉላ ኣዝዩ ተባዕ፣ ኣዝዩ ውፉይ፣ ኣዝዩ ደፋር ምንባሩ እዩ ዝግለጽ። እወ፣ እወ፣ ሓቆም እዮም። ርእዩ ኸዓ፣ ፕራክቲካል ከኣ ርእዩ፣ ኣብ ግብሪ ኸዓ ርእዩና እዩ። ብንእሽትኡ ከመይ ነይሩ? ኣብ ገዛውቲ ብሓንሳእ ስለ ረጒድ እንድዩ፣ ረጒድ እንድዩ፣ ጃምቦ ዓይነት እዩ። ሕጂ ሲ ውፉይ በቃ ሓይሊ ማሻላህ እዩ። በቃ ሕጂ ሲ እቲ ተወፋይነቱ ሲ ካብ ንእስነቱ እዩ። ኣብ ገዛውቱ ከመይ ይፍቶ ነይሩ? ገዛውትና ብጣዕሚ ፍቱው እዩ። ምኽንያቱ ክኢላ እዩ ማለት እዩ። ሓይሊ ስለ ዝነበሩ ክኢላ እዩ ማለት እዩ። ብጣዕሚ ጽቡቕ እዩ። እንደገና ኸዓ ቀልጢፉ ናይ ኣውቲስታ ስለ ዝነበረ ናብ ቴክኒክ ስለ ዝኣተየ እቲ ኩነታት ከዓ ፋሕፋሕ ኣቢሉና፣ እቲ ናይ 75 ገለ በለ ፋሕፋሕ ስለ ዘበለና ንዓና ኣብ ሜዳ ምስ ተራኸብና በቃ ተወፋይነት ብጣዕሚ ከምኡ ክትኸውን ጥራሕ ትደሊ ንስኻ ማለት። ኣበይ ተወሊዱ ዓብዩ እሱ? ደቀምሓረ፣ ኣብ ደቀምሓረ ተወሊዱ፣ ኣብ ደቀምሓረ ዓብዩ። ኣቡኡ እዮም ኣውቲስታ ነይሩ? ኣቡኡ ኣውቲስታ ነይሩ። ኣቡኡ ዓባይ መኪና ድዮም ዝሕዙ? እወ፣ ዓባይ መኪና ነይርዎም። እሱ ግን ኣብ ደቀምሓረ ተወሊዱ፣ ኣብኡ ዓብዩ፣ ካብኡ ድማ እዩ ንሜዳ ተሰሊፉ ማለት። እወ፣ እወ። ሕጂ ከምዚኦም ዝበሉ ጀጋኑ ስለ ዝተኸፍሉ እዩ ናጽነት መጺኡ እሞ፣ እስከ ማዕረ ክንደይ እያ ክብርቲ ናጽነትና፣ ብድሕሪኡ እውን ልኡላውነት ንምኽባር እውን ዳግማይ እውን ተኸፊሉ እዩ እሞ፣ እስከ ንኤርትራስ ማዕረ ክንደይ መስዋእቲ ተኸፊሉላ ነዛ ሃገር እዚኣ ብመንጽር ከምኡ ክትሪኦ ከለኻ? እወ፣ እንታይ መሲልካ፣ ኣዝዩ ከቢድ እዩ። ናጽነት ዝበሃል፣ ሰላም ዝበሃል ኣዝዩ ከቢድ ስለ ዝኾነ፣ እዚ ናጽነት እዚ ኸዓ ክንደይ መንእሰያት ዘሕለፈ እዩ። ክንደይ መንእሰይ ስለ ዘሕለፈ፣ ክቡር ምዃኑስ ብኸምኡ ኢኻ ትመዝኖ። ብቐሊል ዝመጽእ ናጽነት ከኣ የለን። እንደገና ኸዓ ኣብዚ ናይ ሰላሕታ ናይ ወያነ ኸዓ እንደገና ኸዓ ካልኣይ ክሳይ ተገይሩ። ሕጂ ሲ ናጽነት ሲ ዓቢ፣ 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 ዓቢ ክብሪ ከም ዘለዎ ሲ በዚ ኢኻ ክትገልጾ ትኽእል። ብመስዋእቲ ናይ መንእሰያትና ህዝቢ ኤርትራ ማለት እዩ። ንመንእሰያት ካብዚ ታሪኽ እዚ ዝተሓልፈ መስገደል ኣብ ግዜ ብረታዊ ቃልሲ በሎ፣ ብድሕሪኡ እውን ኣብ ምኽባር ልኡላውነት ዝተሓልፈ መስገደል እውን ንሃገረይ ምባል ኣዝዩ ልዑል እዩ። ኣብ ውሽጢ ይኹን ኣብ ወጻኢ ዘሎ ህዝቢ ዝገብሮ ዝነበረ፣ ብዝተፈላለየ መልክዕ ዝገብሮ ዝነበረ ቃልሲ፣ ካብዚ ሲ እቲ መንእሰይ እንታይ ክትብሎ ትደሊ? ነዛ ሃገር እዚኣስ ማዕረ ክንደይ ብልጽቲ እያ? ማዕረ ክንደይ መስዋእቲ ዝተኸፍለላ እያ እሞ፣ እስከ እንታይ ክመሃር ኣለዎ ትብሎ ነቲ መንእሰይ ወለዶ? እሱ እዩ ጽባሕ ተረካቢ እታ ሃገር። እወ፣ ሕጂ ኣነ እንታይ ይብል መስለካ? እቲ መንእሰይ ልክዕ ከምዚ ዋርሳይ ዓይነት ናይ ተጋደልቲ ወሪስዎ ዘሎ፣ እቲ ሕጂ ዘሎ መንእሰይ ከኣ ካብ ዋርሳይ ከኣ ክወስድ ኣለዎ። ዋርሳይ ከኣ ካብ ተጋደልቲ ወስድ። እዚ ክብለካ ከለኹ ቀሊል ኣይኮነን። ሃገርሲ ብቐሊል ዝመጽእ ክስታይ ኣይኮነን። ኣነ ንመንእሰያትና ክብሎ ዝኽእል ካብ ተጋደልትን ካብ ዋርሳይን ዝወሰድዎ ተግባር ማለተይ እንታይ እቲ ውፉይነት፣ ብጻይነት፣ ሓልዮት፣ ኩሉ ነገራት ቀጻልነት ክገብሩሉስ ክከተልዎ ኣለዎ እዩ ዝብል። ዮሱፍ፣ ስለቲ ዝሃብካና ሓበሬታ ብስመይን ብስም ተኸታተልትን ኣዝየ የመስግነካ። ምስ ተጋዳላይ ዮሱፍ ዘካየድናዮ ዕላል ገድሊ ኣብዚ ፈጺምና ኣለና። ስለ ምክትታልኩም ነመስግን። ሰላም።